ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሎም ሶኒ 9 መስከረም ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ካብ ናይ ህዝባዊት ሪፓብሊክ ቻይና መገሽኡ ተመሊሱ። ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ኣብ ትካላት ጥዕና ዕብየት ኣመዝጊቡ። ውሽጣዊ ስፖርታዊ ውድድራት ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ይካየድ ኣሎ። መንግስቲ ብሪጣንያ ናብ እስራኤል ዝገብሮ ዘሎ ሰደድ ኣጽዋር ከቋርጾ ዝጸውዕ ተወሳኺ ሰላማዊ ሰልፊ ተኻይዱ። እስራኤል ኣብ ሶርያ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። ሰሜን ኮርያ ሓይሊ ባሕራ ንምድልዳል ዘመናዊ መደበር ሓይሊ ባሕሪ ትሃንጽ ከም ዘላ ኣፍሊጣ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ካብ ናይ ህዝባዊት ሪፓብሊክ ቻይና መገሽኡ ተመሊሱ። ፕሬዚደንት ኢሳያስ ብዕድመ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ካብ 4 ክሳብ 6 መስከረም ኣብ ዝተቐንዐ ታሽዓይ ዋዕላ ሽርክነት ቻይናን ኣፍሪቃን ማለት ፎካክ ንምስታፍ ብ31 ነሓሰ ናብታ ሃገር ገይሹ። ጎኒ ጎኒ እቲ ዋዕላ ፕሬዚደንት ኢሳያስ ምስ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግን ቀዳማይ ሚኒስትር ሊ ጂያንግን ኣብ ዝገበሮ ርክባት ኣብ ምምዕባል ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቦም። ፕሬዚደንት ኢሳያስ ምስ ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲትን ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን እውን ተመሳሳሊ ርክባት ኣካይዶም። ፕሬዚደንት ኢሳያስን ምስኡ ዝተጓዕዘ ጉጅለን ብዘይካዚ ኣብ ዞባ ሻንዚ ዝተደኮነ ኣብ ምዕባል ቴክኖሎጂ ሕርሻ ዝነጥፍ ትካል ያንግዲንግ፣ ኢንስቲትዩት ምዕባል ማይ ዘየህልኽ ሜላታት ሕርሻ፣ ፋብሪካ መካይንን ትካል መፍረ ሓምላይ ጸዓት ሎንጊን በጺሖም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ነይሩ። ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ህዝቢ ኣብ ትካላት ጥዕና ዝምስገን ዕብየት የመዝግብ ከም ዘሎ ሓላፊ ጨንፈር ጥዕና ኣቶ የማነ ጸጋይ ሓቢሩ። ኣብ ትካላት ጥዕና ናብ ርሑቕ ገጠራት ምንቅስቓስን ዝወሃብ ኣስተምህሮታት ኣፍልጦ ህዝቢ ክዓቢ ሓጊዙ ከም ዘሎ ብምግላጽ፣ ኣብ ትካላት ጥዕና ስሩዕ ክትትል ቅድመ ሕርሲ ናይ ዝገብራን ኣብ ትካላት ጥዕና ናይ ዝሓርሳን ቁጽሪ ብምውሳኹ መርኣያ ናቱ ከም ዝኾነ ኣብሪሆም። ኣብ ኩለን ንኡሳን ዞባታት ብዓቕሚ ህዝቢ ዝተሰርሓ መጸበዪ ነፍሰ ጾራት ኣብ ዕብየት ኣገልግሎት ሕርሲ ልዑል ኣበርክቶ ይገብራ ከም ዘለዋ ጠቒሱ ድማ፣ ካብተን ኣብ መጸበዪ ነፍሰ ጾራት ዝተዓቑባ 236 ነፍሰ ጾራት እተን 84 ሚእታዊት ብሓገዝ ሰብ ሞያ ጥዕና ከም እተገላገላ ኣፍሊጡ። ኣቶ የማነ ብተወሳኺ፣ ብወፍሪ ደረጃ ኣብ ዝተኻየደ ክታበት ንፍዮን ሩቤላን እቲ ሸፈነ 99.9 ሚእታዊት፣ ምዕዳል ቫይታሚን ኤ ድማ 99 ሚእታዊት ከም ዝነበረ ብምሕባር፣ ህላወ ዓይኒ ምድሪ ድማ ኣስታት 87 ሚእታዊት እኳ እንተኾነ፣ ካብ ተጠቃምነት ግና ጻዕሪ ከም ዝሓትት፣ ተጠቃምነት ትንባኾ ንምቁጽጻር ዝወጸ ኣዋጅ ኣብ ምትግባር ዝረአ ዘሎ ተሳትፎ ድማ ዝምስገን ምዃኑ ገሊጹ። ኣብ ዞባ ደቡባዊ ቀይሕ ባሕሪ 12 መደበራት ጥዕና፣ ሓሙሽተ ነቑጣታት ጥዕና፣ ክልተ ኮማዊ ሆስፒታላትን ሓንቲ ሆስፒታልን ክህልዋ እንከለዋ፣ ኣብተን ትካላት ጥዕና ዝሰርሑ 131 ደቂ ኣንስትዮ ዝርከብኦም 302 ሰብ ሞያ ጥዕና ኣለዉ። ኣቦ ወንበር ሃማማትአ ኣቶ ሳልሕ ኣሕመዲን ብ4 መስከረም ኣብ ዞባ ዓንሰባ ብደረጃ ንኡሳን ዞባታት ምምሕዳር ከባቢታን ዝተጠርነፉ 300 ኣመሓደርቲ ሓለፍቲ ህግደፍ ሃማማትአን ሃማደአን ንተራ መንእሰያት ኣብ መኸተን ልምዓትን ኣመልኪቱ ሰሚናር ሂቡ። ታሪኽ ኤርትራ ብውህሉል ታሪኽ ወለዶታት ምዃኑ ዝጠቐሰ ኣቶ ሳልሕ፣ ቀንዲ ቀለስቲ መደባት ህንጸትን ድሕነትን ሃገር እውን መንእሰያት ምዃኖም ብምግላጽ፣ ነዚ ብምግንዛብ ኩሎም ኣካላት ኣብ ምንቃሕ፣ ምውዳብን ምዕጣቕን መንእሰያት ብውህደት ክሰርሑ ተላብዮም። ኣብ መወዳእታ ኣብ ዞባ ዓንሰባ ተበጺሑ ዘሎ ኣብ ደረጃ ከባቢ ወሪድካ ኣባልነት ናይ ምስፋሕ ስራሕ ጽቡቕ መርኣያን መበገስን እኳ እንተኾነ፣ ንምሕያሉን ጽልኡ ንምዕባይን ብዕቱብ ክስራሕ ኣዘኻኺሩ። ኣብ ንኡስ ዞባታት ዓንሰባ ኣብ ድሕነት መግብን ሰብን እንስሳታትን ዘተኮረ ኣስተምህሮ ንሓረስቶት ተዋሂቦም። ካብ ህዝባዊ ርክባት ጨንፈር ሕርሻ ንኡስ ዞባ ዓንሰባ ንዝበጽሓና ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ሚኒስትሪ ሕርሻ ጨንፈር ዞባዊ ኣገልግሎት ቁጽጽር ዞባ ዓንሰባ፣ ካብ 5 ነሓሰ ንሓደ ወርሒ ዝቐጸለ ኣብ ድሕነት መግቢ ሰብን እንስሳታትን ዘተኮረ ኣስተምህሮ ንሓረስቶት ሂቡ። እቲ ኣብ ንኡስ ዞባታት ገለብ፣ ሓመልማሎ፣ ዒላበርዕድን ከረንን ዝተዋህበ ኣስተምህሮ፣ ኣብ ምፍራይ፣ ምእካብን ምምስራሕን መግቢ ሰብን እንስሳን ክግበር ዘለዎ ጥንቃቐ፣ ሓረስቶት ኣብ ሕርሽኦም ክኽተልዎ ዝግብኦም ኣገባባት ድሕነት፣ ቅኑዕ ሜላታት ምክልኻል ብከላ፣ ከምኡውን መድሃኒት እንስሳን ኣጠቓቕምኡን ዘጠቓለለ እዩ። እቶም ክኢላታት ኣስዒቦም፣ ብዘይ ኣፍልጦ ክኢላ ኣብ ኣገልግሎት ዝውዕል መድሃኒት እንስሳ፣ ኣብ ሰብ፣ እንስሳን ኣከባብን ከቢድ ሳዕቤናት ስለ ዘለዎ፣ ሓረስቶት ዕቱብ ጥንቃቐ ክገብሩ፣ ውጽኢት ስግረ ዶብ ዝኣተዉ እንስሳታት ካብ ምጥቃም ክቑጠቡ፣ ምስ ዘጋጥም ድማ ንዝምልከቶ ኣካል ክሕብሩ ተላብዮም። ተሳተፍቲ ብወገኖም፣ ከምዚ ዓይነት ኣስተምህሮታት ኣብ ንጥፈታቶም ሓጋዚ ከም ዝኾነ፣ ብቐጻሊ ክውደብን ክሕደስን ተላብዮም። ሓላፊ ጨንፈር ኣገልግሎት ቁጽጽር ዞባ ዓንሰባ ኣቶ ዳንኤል መሓሪ ኣብ ዝሃቦ መዛዘሚ ቃል፣ ዕላማ እቲ ኣስተምህሮ ውሑስን ድሕነቱ ዝተሓለወን መግቢ ሰብን እንስሳን ምፍራይን ምቕራብን ከም ዝኾነ ብምግላጽ፣ መሻርኽቲ ኣካላት ምትሕብባሮም ከሐይሉ ተላብዩ። ብዞባ ደቡብ ብምሕደራን መሪሕነትን ዝሰልጠኑ 89 ደቂ ኣንስትዮ ዝርከብኦም 169 መንእሰያት ተምሃሮ ብ4 መስከረም ተመሪቖም። እቲ ስልጠና ኣምር ምሕደራን መሪሕነትን፣ ስነ ልቦናን መሪሕነትን፣ ውጥንን መሪሕነትን፣ መሪሕነትን ምሕደራን ብግብራዊ ተመክሮ፣ ሜላታት ምብህሃልን ስምዒታዊ ብልሕን፣ ውዳበን መሪሕነትን፣ ህንጸት ጋንታ ኣብ ምምስራት ጥሙር ውዳቤታት፣ ከምኡውን ምሕያል ኩለንትናዊ ብቕዓት ከም መድረኻዊ ግድነት ዝብል ኣርእስታት ዘጠቓልለ እዩ ነይሩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ ዓቕምታት መንእሰያት ክብ ንምባል በብከባቢኡ ዝካየድ ስልጠናታት ከም ዝኾነ ገሊጹ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰን ሓላፊት ምክትታል ዞባታት ሃማመተኤ ወይዘሮ ሄለን ኣሚነን ብወገነን፣ ንኣገዳስነት ናይቲ ሰሚናር ብምጥቃስ፣ ሰልጠንቲ ጸላዊ ኣበርክቶ ክህልዎም ትጽቢት ከም ዝግበር ገሊጸን። ውሽጣዊ ስፖርታዊ ውድድራት ማእከል ስልጠና ሓይልታት ምክልኻል ኤርትራ ካብ 1 መስከረም ጀሚሩ ኣብ ሳዋ ብውዕዉዕ መንፈስ ይካየድ ኣሎ። ኣብቲ መኽፈቲ ስነ ስርዓት ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ኣዘዝቲ ማእከላት ስልጠናን ዕድመ ዝተገብረሎም ኣጋይሽን ተረኺቦም ነይሮም። እቲ ብክልቲኡ ጸወታታት ዝካየድ ዘሎ ውድድራት ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብን ኣትሌቲክስን የጠቓልል። ዝስዕብ ዜናታት ሃገራት ወጻኢ እዩ። ዝኸበርኩም ተዓዘብትና፣ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ብሪጣንያ ናብ እስራኤል ዝገብሮ ዘሎ ሰደድ ኣጽዋር ከቋርጾ ዝጸውዕ ተወሳኺ ሰላማዊ ሰልፊ ብ8 መስከረም ኣብ ከተማ ለንደን ተኻይዱ። ሰልፈኛታት መንግስቲ እቲ ሰደድ ብንኡስ መጠን ክውንዝፎ ንዝወስዶ ውሳነ ብትሪ ብምቅዋም ጠቕሊሉ ደው ከብሎ ጸዊዖም ኣለዉ። ኣጽዋር ብሪጣንያ ሰላማውያን ሰባት ኣብ ምቕታልን ግህሰት ሰብኣዊ መሰል ኣብ ምፍጻምን ይውዕል ከም ዘሎ እቶም ሰልፈኛታት ወቒሶም። መንግስቲ ብሪጣንያ ንእስራኤል ሂብዎ ካብ ዝጸንሐ 350 ፈቓዳት ዕድጊ ኣጽዋር ነቲ 30 ከም ዘደስከሎ ዝዝከር እዩ። ይኹን እምበር እቲ ተወሲዱ ዘሎ ስማዊ ስጉምቲ ኣብ ወሽመጥ ቃዛ ዝካየድ ዘሎ ደብዳብ ከቋርጽ ኣብ ዝቐርብ ዘሎ ጻውዒት ዝጥቀስ ጽልዋ ክህልዎ ከም ዘይክእል እዩ ዝሕበር። እስራኤል ኣብቲ ወሽመጥ ተካይዶ ንዘላ ደብዳብ ዝተቓወማ ኮሎምቢያ፣ ስጳኛ፣ ቤልጅዩም፣ ካናዳ፣ ሆላንድን ጃፓንን ናብታ ሃገር ዘካይድኦ ሰደድ ኣጽዋር ኣቐዲመን ከም ዘወንዘፍኦ ዝዝከር እዩ። እስራኤል ብ8 መስከረም ኣብ ልዕሊ ወተሃደራዊ ዒላማታት ሶርያ ብዘካየደቶ ናይ ሰብ ኣልቦ ነፈርትን ሚሳይላትን ደብዳብ ሰብኣውን ንዋታውን ክሳራታት ወሪዶም። በቲ ካብ ኣኽራን ጎላን ዝተኻየደ ደብዳብ 16 ሰባት ክቕተሉ እንከለዉ ልዕሊ 20 ካልኦት ከም ዝቖሰሉ ማዕከናት ዜና ሶርያ ሓቢረን። ብሰንኪ እቲ ደብዳብ ከቢድ ንዋታዊ ዕንወት ከም ዝወረደ ዝገለጸ ሚኒስትሪ ምክልኻል ሶርያ፣ ሓይሊ ኣየር ሃገሩ ንገለ ካብቲ ሚሳይላት ዕላምኡ ከይወቕዐ ከም ዘበርዓኖ ሓቢሮም። እስራኤል ኣብ ሶርያ ተካይዶ ዘላ መጥቃዕትታት ንወተሃደራዊ መደበራት ኢራን ዒላማ ዝገበረ ምዃኑ እያ ትገልጽ። ይኹን እምበር ቀንዲ ዕላማ ናይቲ ተደጋጋሚ ደብዳብ ንሰላማውያን ሰባት ምዃኑ እዮም መንግስቲ ሶርያ ዝወቅስ። እስራኤል ኣብ ልዕሊ ሃገሩ ተካይዶ ዘላ መጥቃዕትታት ንሉዓላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ዝኸስስ መንግስቲ ሶርያ፣ ባይቶ ጸጥታ ሕቡራት ሃገራት ኣብ ልዕሊ እታ ሃገር ስጉምቲ ክወስድ ክጽውዕ ጸኒሑ ኣሎ። ሰሜን ኮርያ ሓይሊ ባሕራ ንምድልዳል ዘመናዊ መደበር ሓይሊ ባሕሪ ትሃንጽ ከም ዘላ ኣፍሊጣ። እዚ ሓድሽ መደበር ካብ ኣሜሪካን መሻርኽታን ክመጽእ ንዝኽእል ስግኣት ንምምካት ስትራቴጂካዊ ኣገዳስነት ከም ዘለዎ ፕሬዚደንት ኪም ጆን ኡን ገሊጹ። ሰሜን ኮርያ ንግዳዊ ተጻብኦታት ንግዳማዊ ተጻብኦታት ንምምካት ኣብ ዝለዓለ ወተሃደራውን ጸጥታውን ተጠንቀቕ ክትጸንሕ ከም ዝግባእ እዩ ፕሬዚደንት ኪም ኣብ መግለጺኡ ኣነጺሩ። ከም ኣካል እቲ መደብ ኣብ ዝሓለፈ ቀረባ መዓልታት ናይ መጥቃዕቲ ሰብ ኣልቦ ነፈርቲ ከምኡ እውን መወንጨፊ ሮኬት ከም ዝፈተነት ዝዝከር እዩ። ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ነቲ ፈኸም ዝብል ዘሎ ቅልውላው ሓውሲ ደሴት ኮርያ ናብ ውግእ ከየምርሖ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። ኣሜሪካ ኣብ ልዕሊ ሶርያ ኣጽኒዓቶ ብዘላ በይናዊ ዘይሕጋዊ እገዳታት ጽላት ትምህርቲ እታ ሃገር ብኸቢድ ከም እተሃስየ ጸብጻባት ሓቢሮም። ሶርያ ብሰንኪ እቲ እገዳ ዘመናዊ ናውቲ ትምህርቲ ከተእቱ ስለ ዘይከኣለት፣ ብፍላይ ትካላት ላዕለዎት ትምህርቲ ብውሱን ደረጃ ጥራይ ክነጥፍ ተገዲደን ከም ዘለዋ እዩ ዝጥቀስ። ጽላት ትምህርቲ ጥራይ ዘይኮነ፣ ጥዕናን ካልኦትን እውን ብተመሳሳሊ መጠን ከም እተሃስዩ ይግለጽ። ኣሜሪካ ጥራይ ዘይኮነት፣ ኤውሮጳዊ ሕብረት እውን ኣብ ልዕሊ ሶርያ እገዳ ኣጽዲቑ ከም ዘሎ ይፍለጥ። ብሰንኪ እቲ እገዳታት ኣድላዩ መድሃኒታትን መሳርሒታት ጥዕናን ክእቱ ከም ዘይከኣለ ዝገልጽ መንግስቲ ሶርያ፣ ዜጋታቱ ብሕጽረት መድሃኒት ተጸጊሞም ከም ዘለዉ ክሕብር ጸኒሑ ኣሎ። እዚ ከይኣክል፣ ኣሜሪካ ኣብ ሶርያ ተካይዶ ዘላ ምዝመዛ ጸጋታት ዝለዓለ ወተሃደራዊ ወፍሪ ነቲ ሃገር ኣብ ዓሚቕ ጸጥታዊ ቅልውላው ሸሚምዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብቲ ብጸጋታት ነዳድን ጋዝን ሃብታም ዝኾነ ሰሜናዊ ክፋል ሶርያ ልዕሊ 900 ወተሃደራት ኣስፊራ ዘላ ኣሜሪካ፣ ዕላምኣ ንምስማር ሽበራውያን ከተዕጥቕ ከም ዝጸንሐት ጸብጻባት የረድኡ። ኣሜሪካ በይናዊ እገዳ ከተልዕሎን ብዘይ ፍቓድ መንግስቲ ሶርያ ኣብታ ሃገር ኣዋፊራቶ ዘላ ሰራዊታ ከተውጽእን ክቐርበላ ዝጸንሐ ጻውዒት ዛጊት ጸማም እዝኒ ሂባቶ ከም ዘላ ዝፍለጥ እዩ። ኣብ ናይጄርያ ነዳዲ ኣብ ዝጸዓነት ቦጥ ብዘጋጠመ ነትጒ ልዕሊ 50 ሰባት ሞይቶም። እቲ ብ8 መስከረም ዝተኸስተ ሓደጋ፣ እታ ቦጥ ምስ ዓባይ ናይ ጽዕነት መኪና ድሕሪ ምግጫዋ ከም ዝሰዓበ ዝገለጹ ሰብ መዚ ናይጄርያ፣ ዓሰርተታት ካልኦት ከም ዝቖሰሉ ሓቢሮም። ኣብ ምዕራብ ኣፍሪቃዊት ሃገር ናይጄርያ ነዳዲ ኣብ ዝጸዓና ቦጣት ሓደጋታት ነትጒ ክኽሰት ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ የረድኡ። ዝበዝሐ ካብቲ ሓደጋታት ምስ ዝምታ ነዳዲ ዝተተሓሓዘ ከም ዝኾነ እዮም ናይ ቀረባ ተዓዘብቲ ዝጠቕሱ። ኣብ ዝሓለፈ ሳልስቲ ኣብ ህዝባዊት ሪፓብሊክ ቻይና ዝተኸስተ ህቦብላዊ ማዕበል ያጊ ናብ ቪየትናም ብምልሓም ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት 60 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ዕልቕልቕ ምህማም መሬትን ዝኸተለ ማዕበል ኣስታት 250 ሰባት ከም ዝቖሰሉን ኣብ ትሕቲ ቅርጺ ከቢድ ዕንወት ከም ዝወረደን ሰብ መዚ ቪየትናም ሓቢሮም ኣለዉ። ከም ሳዕቤን ናይቲ ትሕተ ቅርጻዊ ዕንወት ኣማኢት ኣሽሓት ከም እተመዛበሉን ኣስታት 2 ሚልዮን ብዘይ ሓይሊ ኤሌክትሪክ ተሪፎም ከም ዘለውን ተገሊጹ። ህቦብላዊ ማዕበል ያጊ ኣብዚ ዓመት እዚ ኣብ ኣህጉር ኤስያ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዘረድኡ። ብሰንኪ እቲ ሓደጋ ኣብ ህዝባዊት ሪፓብሊክ ቻይና ኣማኢት ኣሽሓት ብኣሉታ ከም እተጸልዉ ዝዝከር እዩ። ዜናታት ንምዝዛም ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ካብ ናይ ህዝባዊት ሪፓብሊክ ቻይና መገሽኡ ተመሊሱ። ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ኣብ ትካላት ጥዕና ዕብየት ኣመዝጊቡ። ውሽጣዊ ስፖርታዊ ውድድራት ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ይካየድ ኣሎ። መንግስቲ ብሪጣንያ ናብ እስራኤል ዝገብሮ ዘሎ ሰደድ ኣጽዋር ከቋርጾ ዝጽውዕ ተወሳኺ ሰላማዊ ሰልፊ ተኻይዱ። እስራኤል ኣብ ሶርያ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። ሰሜን ኮርያ ሓይሊ ባሕራ ንምድልዳል ዘመናዊ መደበር ሓይሊ ባሕሪ ትሃንጽ ከም ዘላ ኣፍሊጣ። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ሓድገኩም። ብወገነይ ብሩኽ ምሸት።